ሰላም ክቡራት ተኸታተልቲ ዳስና ኤክስትራ። ኣብዛ ዓለም ካብ ዝርከባ ሃገራት ሓንቲ ካብተን ዝሓየላ ጥራይ ዘይኮነ፣ ብወተሃደራዊ ከምኡ ድማ ቆጠባዊ ሓይላ ኣብ ቅድሚት እትስራዕ ሃገር እንድሕር ኣላ፣ ብዘይ ምግናን ሕቡራት መንግስታት ኣሜሪካ እያ። እዛ ሃገር ከኣ በቲ ዘለዋ ወተሃደራዊ ሓይሊ ኣብዚ እዋን ኣብ ቅድሚት ትስራዕ ከም ምዃና መጠን፣ እቲ ንዓኣ ዝመርሕ ውልቀ ሰብ ኣብዚ ዓለም ዝለዓለ ስልጣን ዘለዎ ወዲ ሰብ እዩ ክትብል ትኽእል ኢኻ። እቲ ምኽንያት ድማ ፕሬዚደንት ኣሜሪካ ካብቲ ተማኺሩ ከምኡ ድማ ብኮንግረስ ጸዲቑሉ ዝወስዶ ስጉምታት ባዕሉ በቲ ዘለዎ ስልጣን ገይሩ ብዙሕ ክወስዶ ዝኽእል ስጉምታት ዘሎ ኮይኑ፣ በዚ ኸኣ እዩ ኣብቲ ሃገር ጥራይ ዘይኮነ ኣብ ዓለም ዝለዓለ ሓይሊ ዘለዎ ክበሃል ዝኽእል መራሒ ሃገር ዝኾነ። ናይዚ ውጽኢት ድማ ከምቲ ብዙሓት ፈተውቲ ዘለዎ ብዙሓት ጸላእቲ ክህልውዎ ንቡር እዩ ዝኸውን። ከም ዝፍለጥ ከኣ ቅድሚ ሕጂ ሕቡራት መንግስታት ኣሜሪካ ካብ ዝመርሑ ፕሬዚደንታት ኣርባዕተ ናይ ቀንጸላ ሓደጋ ኣጋጢምዎም ህይወቶም ክስእኑ እንከለዉ፣ ካብ ቀደም ግዜ ካብ በዓል ኣንድሪው ጃክሶን ጀሚርካ ክሳብ በዓል ቡሽ ዓቢ፣ ክሊንቶን፣ ቡሽ ንእሽተይ፣ ኦባማ፣ ትራምፕ ኣብ ዝተፈላለየ እዋን ገለ ስሚ ዝሓዘ ደብዳቤ ይስደዶም፣ ገለ ኸኣ ዝተሓስበ መጥቃዕቲ ይፈሽል፣ ኮታስ ንምቕንጻሎም ፈተነታት ተኻይዱ ነይሩ እዩ። ካብቶም ኣርባዕተ ህይወቶም ዝሰኣኑ ፕሬዚዳንታት ኣሜሪካ ድማ እቶም ክልተ ኣብ ደገ እንዳተጓዓዙ እንከለዉ እዮም ህይወቶም ከም ዝሰኣኑ ዝፍለጥ። በዚ እዩ ድማ ኣብዚ ሕጂ እዋን ፕሬዚደንት ኣሜሪካ ዳርጋ ኣብ ዓለም ከምኡ ብዘየለ መልክዕ ኣብ ግዜ ጉዕዞኦም ብጣዕሚ ፍሉይ ዝኾነ ሓለዋ ዝግበረሎም። እዚ ንሓደ ፕሬዚደንት ክጓዓዝ እንከሎ ዝግበር ሓለዋ ድማ ንሕቡራት መንግስታት ኣሜሪካ ኣብ ዓመት ክሳብ 350 ሚልዮን ዶላር ከም ዝውድኣላ እዩ ዝግለጽ። ንሕጂ ድማ ፕሬዚደንት ኣሜሪካ እንዳተጓዓዘ እንከሎ ብኸመይ ኣገባብ እዩ ዝሕሎ? ክሳብ ክንድዚ ዝበጽሕ ገንዘብ ክወጽኸ እንታይ ገይሮም ስለ ዝሕልውዎ እዩ ዝብል ሕቶታት ዝምልስ ትሕዝቶ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ኣብ ውሽጢ 4 ዓመታት ብዝግበር ህዝባዊ ምርጫ ኣብ ስልጣን ዝመጽእ ፕሬዚደንት ኣሜሪካ ኣብ ዓለም ካብ ዘለዉ ፕሬዚደንታት ብፍሉይ ኣብ ጉዕዞ ኣብ ዝህልወሉ ግዜ እቲ ብዝተሓላለኸ ኣገባብ ዝሕሎ ፕሬዚደንት ከም ዝኾነ እዩ ዝፍለጥ። እዚ ኸኣ እቲ ፕሬዚደንት እቲ እንኮ ካብ ጻዕዳ ገዛ ወጺኡ ኣብ ክፍቲ ቦታ ዝኾነሉ ግዜ ስለ ዝኾነ እዩ። በዚ ኸኣ ኣብ ጉዕዞ ኣብ ዝህልወሉ ግዜ ፕሬዚደንት ኣሜሪካ ልዕሊ 40 ዝበጽሓ መካይን ከምኡ ድማ ልዕሊ 100 ዝኾኑ ውልቀ ሰባት ምስኡ ክጓዓዙ እዮም ዝረኣዩ። እዚ ብዝሒ ናይ መካይን ከምኡ ድማ ሰባት ምስቲ እቲ ፕሬዚደንት ዝጓዓዘሉ ቦታታት ዝፈላለ ኮይኑ፣ ሓንሳብ ክውሕድ ሓንሳብ ድማ ክበዝሕ እዩ ዝረአ። መብዛሕትኡ ግና እቲ ብዝሒ መካይንን ሰብን ዳርጋ ተመሳሳሊ እዩ። ፕሬዚደንት ኣሜሪካ መጀመርያ ካብቲ ዝነብረሉ ጻዕዳ ገዛ ምስ ወጸ፣ ኣብ ቅድሚ እተን ንሱ ዝርከበን ብዝሒ ዘለወን መካይን ኩሉ ግዜ ሓንቲ መራሒት ዝኾነት ሞተር ሳይክል እያ ዘላ። እዛ ሞተር ሳይክል ግና ምስቲ ናይቲ ፕሬዚደንት መካይን ስለ እትጓዓዝ እያ መራሒት ትበሃል ዘላ እምበር፣ ቅድሚኣ ሓንቲ ኣቐዲማ መንገዲ እትኸፍት መኪና ቅድሚ 5 ወይ ድማ 10 ደቂቕ ኣቢላ መሪሓታ እያ ትኸይድ። እዛ መኪና ኸኣ ብድሕሪኣ ኩሉ ግዜ ካብ 20 ክሳብ 30 ሞተር ሳይክል ዘለዋ ኮይነን፣ ኩለን ከኣ ነታ መራሒት ናይ መካይን ፕሬዚደንት ዝኾነት ሞተር ሳይክል ከምቲ ኣቐዲሙ ዝተገልጸ ብኸባቢ 5 ወይ ድማ 10 ደቂቕ ኣቢለን እየን ኣቐዲመን መንገዲ ክኸፍታ ምስታ ኣቐዲማተን እትኸይድ መኪና ዝኸዳ። ንእግረ መንገደን ድማ እዛ መኪናን እተን 20 30 ዝኾና ሞተር ሳይክላት ነቲ መንገዲ እንዳፈትሓ ከምኡ ድማ ብጸግዒ ክመጽእ ዝኽእል ዝኾነ ክፉት መንገዲ እንዳዓጸዋ እየን ዝኸዳ። እዚ ዓይነት ስልቲ ግና እቲ ፕሬዚደንት ኣብ ዓበይቲ ከተማታት ኣብ ዝጓዓዘሉ ግዜ ክሰርሕ ስለ ዘይክእል ሓደ ካልእ ስልቲ እዮም ዝጥቀሙ። እዚ ስልቲ ኸኣ ብዙሓት ናይ ፖሊስ ሞተር ሳይክላት ጌርካ ብሓባር ቅርጺ ናይ ኲናት ብምስራሕ ነቲ መንገዲ ሙሉእ ብሙሉእ እንዳከፈታ ነተን ናይ ፕሬዚደንት መካይን መገዲ እየን ዘጽርያለን። እዚ ኸኣ እቲ ቀዳማይ ዝግበር መስርሕ ምጽራይ መንገዲ ኮይኑ፣ ኣባላቱን ኣተግበርቱን ከኣ ኩሉ ግዜ እቶም ቀንዲ ሓለውቲ ፕሬዚደንት ዘይኮኑ ተራ ኣባላት ፖሊስ ናይታ እቲ ፕሬዚደንት ዘለዋ ከተማ እዮም። ብድሕሪ እዚ ድማ እታ ኣቐዲምና ዝጠቐስናያ መራሒት ናይተን ፕሬዚደንት ሒዘን ዘለዋ መካይን ዝኾነት ሞተር ሳይክል እያ ትመጽእ። እዛ ሓደ ሓደ ግዜ እውን ብመኪና እትትካእ ሞተር ሳይክል ብድሕሪኣ እተን እቲ ፕሬዚደንት ዘለወን መካይን እየን ዘለዋ። እዘን መካይን ከኣ ኣብዚ ጉዕዞ እተን ዝለዓለ ኣገዳስነት ዘለወን መካይን እየን። እቲ ምኽንያት ድማ እቲ ፕሬዚደንት ኣብ ሓንቲ ካብተን ኣብ መንጎ ዘለዋ ክልተ መካይን ስለ ዝኾነ እዩ። እቲ ፕሬዚደንት ከኣ ኣበየነይቲ መኪና ኣሎ ብልክዕ ክፍለጠሉ ዘይክእል ቀንዲ ምኽንያት እዘን ክልተ መካይን ኣብ ኩሉ ነገረን ተመሳሰልቲ ብምዃነን እዩ። ምምስሳል ክበሃል እንከሎ ድማ ኣብ ሕብሪ ወይ ድማ ዓይነት መኪና ጥራይ ኣይኮነን። ብፍጹም ክሳብ እቲ ዝደቐቐ ዝኾነ መፍለዪ ዘይርከበን ክልተ መካይን ኮይነን ክሳብ ታርግአን እውን ሓደ ዓይነት ቁጽሪ እዩ ዝርከቦ። እዚ ድማ እቲ ነቲ ፕሬዚደንት ከጥቅዕ ዝደሊ ኣካል እቲ ፕሬዚደንት ኣበይነይቲ መኪና ኣሎ ንኸይፈልጥ ዝተገብረ ፍሉይ ስልቲ እዩ። ኣብዚ ዝመጽእ ሕቶ ኸኣ እቲ ከጥቅዕ ዝደሊ ዘሎ ኣካል እታ እቲ ፕሬዚደንት ዘለዋ መኪና እንድሕር ፈሊጥዋ ዝብል ኮይኑ፣ እቲ ኣጥቃዓይ ብሓቂ እታ እቲ ፕሬዚደንት ዘለዋ መኪና እንድሕር ፈሊጥዋ ኣብ ልዕሊ እቲ ፕሬዚደንት ሓደጋ ከውርድ ዘለዎ ተኽእሎ ብጣዕሚ ጸቢብ እዩ። እቲ ምኽንያት ከኣ እታ መኪና ብፍሉይ ንፕሬዚደንት ኣሜሪካ ተባሂላ ስለ እትስራሕ እዩ። እዛ መኪና ከኣ ተራ መኪና ዘይኮነት ሊሞዚን ዝዓይነታ ክሳብ 10,000 ኪሎ ግራም ዝበጽሕ ሚዛን ዘለዋ ፍልይቲ መኪና እያ። እዛ መኪና ከኣ ፍልይቲ ዝኾነትሉ ምኽንያት እቲ ኣብ ውሽጣ ዘሎ ነገራት እዩ። እዛ መኪና ናይቲ ፕሬዚደንት ሙሉእ ብሙሉእ ዝኾነ ጥይት ዘይትሕልፍ ኮይና፣ እቲ ብቤትሮ ዝተሰርሐ ፊኒስትራታት እውን ዘይክፈት፣ ንምርኣይ ጥራይ ዝተሰርሐ ጥይት ብፍጹም ክትበስዖ ዘይትኽእል ብፍሉይ ዝተሰርሐ ቤትሮ እዩ። ኣብ ውሽጢ እዛ መኪና ከኣ ቦምባታት ዝትኩስ ብረት፣ ብለይቲ ክትርእየላ እትኽእል ፍልይቲ ክሻፋ፣ ኣንባዒ ጋዝ ዝፍኑ ፍሉይ ብረት፣ ተራ ኣብ ኢድ ዝተሓዝ ብረት፣ ከምኡ ድማ ኣብ ግዜ ኬሚካላዊ መጥቃዕቲ መስተንፈሲ ዝኾነ ኦክሲጅን ዘለዋ ዕትሮ፣ ከምኡ ድማ እቲ ፕሬዚደንት እንድሕር መጉዳእቲ ኣጋጢምዎ ቀልጢፉ ደም ንኽረክብ ካብ ዝብል ሓሳብ ዓይነት ደሙ ዘለዋ ፍልይቲ መትሓዚት እውን ኣብታ መኪና ኣብ ውሽጣ እዩ ዝርከብ። እዚኣ ኸኣ እቲ ፕሬዚደንት ተጻዒንዋ ዘሎ መኪና ኮይና፣ ናብተን ካልኦት ምስኣ ዝጓዓዛ መካይን ምስ እንምለስ ድማ ኣብ ቅድሚታ ንሱ ዘለወን መካይን ዘላ መኪና ዝኾነ ብናይ ርሑቕ መቆጻጸሪ ዝግበር ኤሌክትሮኒካዊ መጥቃዕቲ እያ እትከላኸል። ነዚ ንምግባር ከኣ እዛ መኪና ኣብ ልዕሊኣ ክልተ ኣንቴና ዝሓዛ መሳርሒታት ዘለዋ ኮይኑ፣ ኣብ ግዜ ጉዕዞ ከኣ ፍሉይ ዝኾነ ማዕበላት ናብ ኣየር ብምስዳድ ነቲ ካብ ርሑቕ ክመጽእ ዝኽእል ዝተተኽለ ቦምብ ወይ ካልእ ነገር ክእዝዝ ዝኽእል ማዕበላዊ ሓበሬታ እያ እትሽፍንን እትከላኸልን። ኣብ ግዜ መጥቃዕቲ ከኣ እቶም ክልተ ኣብ ልዕሊ እታ መኪና ዘለዉ ናይ ሬድዮ ማዕበል ዝፍንዉ ኣንቴናታት ዝመስሉ መሳርሒታት እታ መኪና ትኪ ዝገብር ቦምባ ሰዲዳ እቲ መኪና ፕሬዚደንት ዘላቶ ከባቢ ብትኪ ከም ዘይረአ ገይራ ነቲ ካብ ርሑቕ ክመጽእ ዝኽእል ተመራሒ ሚሳይል ወይ ድማ ካልእ ቦምብ ዕላምኡ ብምስሓት እያ ክትከላኸሎ እትፍትን። እዚኣ ኸኣ እታ መራሒት ዘላ መኪና ኮይና፣ ብድሕሪ እተን ፕሬዚደንት ዘለወን መካይን ድማ ሰለስተ መኪና ዘለዋ ኮይነን፣ ካብአን ከኣ እታ ቀዳመይቲ ነቲ ፕሬዚደንት ተሓጋገዝቱ ዝኾኑ ወተሃደራውያን ሓለፍቲ ከምኡ ድማ ሓኪም እያ ሒዛ እትርከብ። ብድሕሪ እዚ ዝመጻ ኸኣ እተን ብድሕሪት ዘለዋ ክልተ መካይን ኮይነን፣ ኣብዘን መካይን ከኣ እቶም ቀንዲ ሓለውቲ ናይቲ ፕሬዚደንት ዝርከቡ ኮይኑ፣ ኩሉ ግዜ ኸኣ ብድሕሪአን ተኸፊተን እንከለዋ እየን ዝጓዓዛ። እዚ ኸኣ እቶም ሓለውቲ ነቲ ፕሬዚደንት ብድሕሪት ኮይኖም ይሕልውዎ ብምህላዎም ኮይኑ፣ ኩሉ ግዜ ኸኣ ኣብ ተጠንቀቕ እዮም ዝርከቡ። እዚ ድማ እቲ ቀንዲ እቲ ፕሬዚደንት ዝርከበሉ ክፋል ናይቲ ጉዕዞ ኮይኑ፣ ብድሕሪኡ ኸኣ ክልተ ጋዜጠኛታት ዝሓዛ መካይን እየን ዝመጻ። ብድሕሪ እዚአን እትመጽእ መኪና ድማ ኣብ ልዕሊ እቲ ፕሬዚደንት ዝኾነ ኬሚካላዊ መጥቃዕቲ ከየጋጥም እትከላኸል፣ ከምኡ ድማ ኣቐዲማ እትፈልጥ መኪና እያ። ብድሕሪኣ ኸኣ ደጊመን ጋዜጠኛታት ዝሓዛ መካይን ክመጻ እንከለዋ፣ ብድሕሪኡ ኸኣ ሓንቲ እዚ ኩሉ ጉዕዞ ብዘይ ዝኾነ ጌጋ ክፍጸም እትቆጻጸር መኪና እያ እትመጽእ። ብድሕሪኡ ኸኣ ሓንቲ ገለ እንድሕር ኣጋጢሙ ቀዳማይ ረድኤት ክትህብ እትኽእል ኣምቡላንስ ዘላ ኮይና፣ ብድሕሪኣ ድማ ነዘን ኩለን ኣቐዲምና ዝጠቐስናየን እቲ ፕሬዚደንት ዘለወን ከምኡ ድማ ዝሕልዎ መካይን ዝኾነት ካልእ መኪና ከይትሕወሰን ዝቆጻጸራ ናይ ፖሊስ መካይን እየን ዝመጻ። በዚ ኸኣ እቲ ፕሬዚደንት ብመኪና ክጓዓዝ እንከሎ ናብቲ ዝደልዮ ዘሎ ቦታ ኣብ ሓጺር ግዜ እዩ ዝበጽሕ። እዚ ይኹን እምበር እቲ ፕሬዚደንት ዝለዓለ ንሓደጋ ዝቃልዓሉ ግዜ ብመኪና ከንቀሳቐስ እንከሎ ብምዃኑ ንሓጺር ዝኾነ ጉዕዞ እንተዘይኮይኑ ሄሊኮፕተር እዩ ዝጥቀም። እዛ ፕሬዚደንት ኣሜሪካ ዝጥቀመላ ማሪን 1 እትበሃል ሄሊኮፕተር ድማ ነቲ ፕሬዚደንት ኣብ ውሽጢ ኣሜሪካ ሓጺር ርሕቀት ኣብ ዝኸደሉ ወይ ድማ ዝበዝሕ ግዜ ናብቲ እታ ነፋሪቱ ዘላቶ ማዕርፎ ነፈርቲ ክጓዓዝ እንከሎ ዝጥቀመላ ኮይኑ፣ ብጀክኡ እውን ምክትሉ ከምኡ ድማ ተሓጋገዝቱ ስለ ዝጥቀሙለን ንፕሬዚደንት ተባሂለን ካብዘን ማሪን 1 ዝበሃላ ሄሊኮፕተራት 35 ሓባ እየን ዘለዋ። ፕሬዚደንት ኣሜሪካ ኸኣ ኣብዛ ማሪን 1 እትበሃል ሄሊኮፕተር ምስ ተሰቕለ፣ ምስኣ ኣብ ተመሳሳሊ ግዜ ካልኦት ሓሙሽተ ንዓኣ ዝመስላ ማሪን 1 ዝኾና ሄሊኮፕተራት እየን ምስኣ ዝጓዓዛ። እዚ ኸኣ ከምቲ ኣብቲ ናይ መካይን ኣበይነይቲ ከም ዘሎ ንኸይፍለጥ እዩ። በዛ ሄሊኮፕተር ድማ እቲ ፕሬዚደንት ኣብቲ እታ ኤር ፎርስ 1 እትበሃል ቦይንግ ዝዓይነታ ብፍሉይ ነቲ ፕሬዚደንት ዝተሰርሐት ነፋሪት ዘላቶ ማዕርፎ ነፈርቲ እዩ ዝኸይድ። ኣብኡ ድማ በታ ኤር ፎርስ 1 ገይሩ ናብቲ ዝደልዮ ዘሎ ዓዲ እዩ ዝኸይድ። እዛ ኤር ፎርስ ፎርስ 1 እትበሃል ስራሓታ ቦይንግ ዝኾነት ነፋሪት ከኣ ኣብ እትበረሉ ግዜ ኣብ ሓንቲ ሰዓት ክሳብ 200,000 ዶላር ወጻኢታት ዘድልያ ብምዃኑ ከምቲ ናይ ሄሊኮፕተራት ብብዝሒ ምስኣ ዝኸዳ ተመሳሰልታ ነፈርቲ የለዋን። ግን ነዛ ነፋሪት ቀዲማ ሓንቲ ነተን ኣቐዲምና ዝጠቐስናየን ብዙሓት መካይን ጽዒና እትኸይድ ነፋሪት ከም ዘላ እዩ ዝፍለጥ። በዚ መንገዲ ከኣ ፕሬዚደንት ሕቡራት መንግስታት ኣሜሪካ ካብን ናብን ክጓዓዝ እንከሎ ብዝተሓላለኸ መንገዲ ፍሉይ ሓለዋ እዩ ዝግበረሉ። መንግስቲ ኣሜሪካ ከኣ እዚ ከምዚ ዓይነት ሓለዋ ክውን ንምግባር ዓመታዊ ነዚ ኩሉ ዝጠቐስናዮ ሓለዋን መጓዓዝያን ክሳብ 350 ሚልዮን ዶላር ወጻኢታት ከም ዝገብረሉ እዩ ዝግለጽ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።